سلامن طعنان نخلهم تخطاتلتي يكون اندابلكو نابناي لمعنت مدبي كاتو عبناي لمعنتي مدبي كم تلمود نعاكم نتخطاتلتي يمهريو إلى زحسبكو مدب حيزالكم متسيلكو ناي لمعنتي مدبي زلعلو عبطرح كبدنا ماي انتستينا نرخبهم طعمتات كنرينا بفلاي حدا مسناي سونتنا طعنا تتحيزو زهبنا طعمي كنرينا عم بلكا لايد نريو دما مس قربت تتحيزو نقربتنا زهبهم طعمتات أسفح بينا هنرينا عم بالسالسين نايمو داتا نريو دما مسوطاو ركب تتحيزو ندق تبعتيون كمون ندق انستيو زهبن زقرمو طعمتات أسفح بينا هنرينا زتاكم انفورميشن كم ترخبلو تسفاي قبر كمون اخول ماي انتزي ستينا انتاي سقمات يقاتمونا زبل نقرون كنرينا معزكا ماي كنستي لنا زبلون أسفح بينا هنرينا اسكاب نمدبي فتسامة حبيركم نيسانحو نزي channel حدشت زخونكم سبسكرايب بمقبارن نتا نايدول ملكت بمكان استفلاليو نايطعنا نايصوتاو ركب كمون ناي حدارن ناي فقرن هيوت انفورميشن ترخبلو channel سدرا نختكونو بخبرنا حتت مدبنا ناب بزحات بزحو تمهرتي نوصدلو لايك غيركم جمرو سدرا نزخونكم ني ندامسكنكو نا مدبيكم اللس فلما مسناي صوتاو ركب تتحيزو زهبنا نجر كنري ماي ابطرح كبدنا مستاي نصوتاو ركب كاب زهبنا طقمي اتقداماين اگداسن زخونه مس ጨዋዳታትና استتحازيو كم زفلت بلوس اعقاباي صوتاو ركب نمفصام ጨዋዳታት ልዑል እጃም ኣለዎም ጨዋዳታት ጥዕኖም ብዝሓለዎ መንገዲ ክዕጸፉን ክዝርግሑን ኣለዎም ብፍላይ ኣብ ደቂ ተባዕትዮ ጨዋዳታትና ኖርማሊ ክዝርግሑን ክዕጸፉን እንተዘይክኢሎም ቀልጢፍካ ናይ ምውዳእ ጸገም ከጋጥም ይኽእል እዩ ምስ ጨዋዳ ተታሒዙ ጸገም ከጋጥም እንተሎ ምስ ናይ እመትሎ ደው ዘይምባል ጸገም እውን ከጋጥም ይኽእል እዩ ኣብ ደቂ ኣንስትዮ ክንርኢ እንተለና ድማ ጨዋዳታተን ብፍላይ ድማ ኣብ ብልዕተን ከባቢ ጨዋዳታት ኣለወን እዞም ጨዋዳታት ጥዕንኦም ሓልዮም ዘይዕጸፉን ዘይዝርግሑን እንተኾይኖም ምስ እዚ ተታሒዙ ድማ ኣብ ደቂ ኣንስትዮ እውን ቀልጢፈን ናይ ምውዳእ ጸገም ከጋጥመን ይኽእል እዩ ካብዚ ብተወሳኺ ድማ ምስ ጾታዊ ርክብ ዝተተሓዘ ክብድ ዝበለ ቃንዛ እውን ንኸጋጥመን ይገብር እዩ ስለዝኾነ እዞም ጨዋዳታት ኣገዳሲ ጥቕሚ ኣለዎም ኣብዞም ጨዋዳታት ጸገም ዝፈጥሩ ብዙሓት ምኽንያታት ኣለዉ ካብዚኦም እቲ ቀዳማይ ኣብቲ ከባቢ እኹል ፈሳሲ ዘይምህላው እዩ ጨዋዳታትና ከም ድሌቱ ክዕጸፍን ክዝርጋሕን ንምግባር ዝጠቅም ድማ እቲ ቀዳማይ ስፖርት እዩ ኤክሰርሳይዝ ምግባር ኣብ ብልዕትን ኣብ መትሎን ከባቢ ዘለው ጨዋዳታት ብደንቢ ክዝርግሑን ክዕጸፉን ዝገብር እዩ ካብዚ ብተወሳኺ ግና ማይ ልዑል ጥቕሚ ኣለዎ ምኽንያቱ እንታይ እዩ ካብ ውሽጢ ሰውነትና ፕሮፖርሽን እቲ ዝበለጸ 75% ዝኸውን ማይ እዩ ስለዝኾነ ምስ ጨዋዳታትና ተታሒዙ ስርሖም ብዝግባእ ንኽሰርሑ ብዙሕ ማይ ምስታይ ኣገዳስ ነገር እዩ ብዝግባእ ንኽዝርግሑን ንኽዕጸፉን ፈሳሲ ክረኽቡ ኣለዎም ፈሳሲ ኣብ ሰውነትና ብእኹል በዝሒ እንተሃልዩ ኖርማል ዝኾነ ምዝዋር ደም ክህሉ ይገብር እዩ ምዝዋር ደምና ኖርማል ኣብ ዝኾነሉ ግዜ ድማ ንሰውነትና ዝጠቕሙ ኒውትረንት ናብ ዝተፈላለዩ ክፋላት ሰውነትና ይባጽሑ እዮም ምስ እዚ ተታሒዙ ድማ ሰውነትና ጥዕንኡ ሓልዩ ስርሑ ንኽሰርሕ ይገብር እዩ ቅድሚ ሕዚ ኣብ ብዙሓት መደባተይ ከም ዝሓበርኩልኩም ናብ መትሎ እኹል ደም ኣብ ዝበጽሐሉ ግዜ መትሎና ደው ንኽብልን ንውሕ ንዝበለ ግዜ ንኽጸንሕን ይገብር እዩ ስለዝኾነ ጨዋዳታትና ኖርማሊ ክዕጸፍን ክዝርጋሕን ካብ ምግባር ብተወሳኺ ኖርማል ዝኾነ ምዝዋር ደም ኣብ ሰውነትና ንኽህልው ይገብር እዩ እዚ ድማ ናብ መትሎና እኹል በዝሒ ደም ንኽበጽሕ ይገብር እዩ እዚ ድማ ቅድም ኢለ ከም ዝሓበርኩልኩም መትሎና ደው ንኽብልን ንውሕ ንዝበለ ግዜ ንኽጸንሕን ይገብር እዩ ስለዝኾነ ማይ ኣብዚሕና ምስታይ እዞም ጥቕምታት ከም ዝህበና ክትፈልጡ ኣለኩም ሕጽረት ማይ እንተሃልዩ ናይ ምድራቕ ጸገም የጋጥመና እዩ ምድራቕ ድማ ኣብ ምዝዋር ደምና ሳዕቤን የምጽእ እዩ ኣብ ቆርበትና እውን ሳዕቤን ኣለዎ እዚኦም ድማ ኣብ ጨዋዳታትና ጸገም ይፈጥሩ እዮም ቅድም ኢለ ከም ዝሓበርኩልኩም 75% ሰውነትና ካብ ማይ ዝተሰርሐ እዩ ከምኡ እውን ጨዋዳታትና እውን ካብ ማይ ዝተሰርሑ እዮም ስለዝኾነ ጨዋዳና ንኽተርር እኹል ምዝዋር ደም ንኽህልዎ እኹል ኒውትረንት ንኽበጽሖ ማይ ልዑል
እጃም የብርክት እዩ ስለዝኾነ እኹል ማይ ምውሳድ ካብ ኤክሰርሳይዝ ብተወሳኺ ንጨዋዳታትና ዝጠቅም ከም ዝኾነ ክትፈልጡ ኣለኩም ብፍላይ ድማ ዝበለፀ ጥቕሚ ንምርካብን ኣብ ዝሓፀረ ግዜ ለውጢ ንምርኣይን ንግሆ ካብ ምድቃስኩም ተሲእኹም ማይ ክትሰትዩ ኣለኩም ቅድሚ ቁርሲ ምስታይ ልዑል ጥቕሚ ዘለዎ እዩ ሓደ ሰባት ቅድሚ ቁርሲ ማይ እንተሰትየ ቁርሲ ንኸይበልዕ ኣይገብርን ድዩ ዝብሉ ሰባት ኣለዉ ኮይኑ ግና እዚ ኣተሓሳስባ እዚ ልክዕ ኣይኮነን የግዳስ ዝበለፀ ንኽትበልዑ ዝገብረኩም ከም ዝኾነ ክትፈልጡ ኣለኩም ስለዝኾነ ማይ ነዚ ቅድም ኢለ ዝሓበርክዎ ነገራት ጥቕሚ ስለ ዘለዎ እኹል ማይ ክትሰትዩ ኣለኩም እቲ ካሊእ ንሪኦ ጥቕሚ ማይ ድማ ኣብ ደቂ ኣንስትዮ ዝረኣዩ ብፍላይ ኣብ እዋን ፆታዊ ርክብ ቃንዛ ንኽስምዐክን ካብ ዝገብር እቲ ዋና ኣብ ብልዕትኽን ከባቢ ራሕሲ ዘይምህላው እዩ ራሕሲ ኣብ ብልዕትኽን እንተዘይሃልዩ ኣብ እዋን ፆታዊ ርክብ መትሎ ናብ ብልዕትኽን ክኣትው እንተሎ ንናይ ብልዕትኽን መንደቕ እንዳሓሰዮ ስለ ዝኣትው ኣብዚ ግዜ ንናይ ብልዕትኽን መንደቕ ዘትርክስ ፈሳሲ ኣብ ብልዕትኽን እንተዘይሃልዩ ቃንዛ ንኽስምዐክን ይገብር እዩ ቃንዛ እንተተሰሚዕወን ድማ ንፆታዊ ርክብ ዘለወን ድሌት እንዳቐነሰ ይኸይድ እዩ ስለዝኾነ ደቂ ኣንስትዮ ኣብዚሕኽን ማይ ብምስታይ ኣብ ብልዕትኽን እኹል ራሕሲ እኹል ፈሳሲ ንኽህሉ ክትገብራ ኣለክን እኹል ፈሳሲ እንተሃልዩ ድማ ፆታዊ ርክብኩም ቃንዛ ዝመልኦ ንኸይኸውን ይከላኸለልክን እዩ ቃንዛ እንተዘይሃልዩ ድማ በቲ ፆታዊ ርክብኩም ንኽትዓግባ ዝሕግዘክን ከም ዝኾነ ብምፍላጥ ማይ ብበዝሒ ክትሰትዩ ኣለክን ብፍላይ ድማ ንግሆ ቅድሚ ቁርሲ ምስታይ ነዚ ፀገም ኣብ ዝሓፀረ ግዜ ንምፍታሕ ብልዑል ዝሕግዘክን እዩ ምስ ደቂ ተባዕትዮ ተታሒዙ ድማ እዚ ብፍላይ ምስ ናይ ምጥናስ ዓቕምኹም ዝተተሓዘ እዩ ናይ ወዲ ዘርኢ ፍረ ርጉድ ኢሉ ሓይሊ ዓቕሚ ሃልይዎ እንቋቑሖ ሰይሩ ጥንሲ ንኽሕዛ ንምግባር ማይ እኹል ጥቕሚ ኣለዎ ምክንያቱ እንታይ እዩ ናይ ወዲ ዘርኢ ፍረ ጥንክር ዝበለ ድፍኢት ዘለዎ ንኽኸውን ማይ ልዑል ጥቕሚ ስለ ዘለዎ እዩ ስለዝኾነ ናይ ስፐርምኹም ዓቕሚ ድኽም ዝበለ ደቂ ተባዕትዮ ማይ ኣብዚሕኩም እንተትሰትዩ ይምረፅ ከምቲ ቅድም ኢለ ዝሓበርክዎ እውን ዝበለፀ ኣብ ዝሓፀረ ግዜ ለውጢ ንምርኣይ ንግሆ ቅድሚ ቁርሲ ማይ ብበዝሒ ክትሰትዩ ኣለኩም እቲ ካሊእ ንሪኦ ድማ ምስ ናይ ፆታዊ ርክብ ድሌት ዝተተሓዘ እዩ ምስ ናይ ፆታዊ ርክብ ድሌት ዝተተሓዘ ፀገም ብዙሓት ምክንያታት ኣለዎም ንኣብነት ቅድሚ ሕዚ ዝበፅሐኩም ምስ ፆታዊ ርክብ ዝተተሓዙ ፀገማት ናይ ባዕሎም ፋክተር ኣለዎም ካብዚ ብተወሳኺ ግና ፈሳሲ ካሊእ ተወሳኺ ፋክተር እዩ ንኣብነት ናይ ፆታዊ ርክብ ድሌትኩም ንኽቕንስ ጭንቀት ልዑል እጃም ኣለዎ ብስራሕ ክኸውን ይኽእል ብናብራ ኮታስ ብዝተፈላለዩ ነገራት ክንጭነቕ እንተለና ናይ ፆታዊ ርክብ ድሌትና ይቕንስ እዩ ጭንቀት ድማ ዝመጽእ ናይ ጭንቀት ሆርሞናት ክፍልፈሉ ተለዎ እዩ እዞም ሆርሞናት ዝፍልፈሉ ድማ ኣብ ሰውነትና ምድራቕ ከጋጥም እንተሎ እዩ እኹል ፈሳሲ ኣብ ሰውነትና እንተዘይሃልዩ ናይ ጭንቀት ሆርሞንና ንኽፍልፈል ይገብር እዩ ጭንቀት ድማ ናይ ፆታዊ ርክብ ድሌትና ንኽቕንስ ይገብር እዩ ስለዝኾነ ናይ ፆታዊ ርክብ ድሌትና ንኸይቕንስ እውን ብበዝሒ ማይ ክንሰቲ ኣለና ማለት እዩ ኣብ መበል ካልኣይ ንሪኦ ድማ ምስ ናይ ቆርበት ተታሒዙ ዘለዎ ጥቕሚ እዩ ማይ ኣብ ዝደለናዮ ሰዓት ክንሰቲ ንኽእል ኢና ኮይኑ ግና ምሸት ቅድሚ ምድቃስ ምስታይ ምስ ሽንቲ ተታሒዙ ድቃስ ክኸለና ይኽእል እዩ ስለዝኾነ ቅድሚ ድቃስ 3-4 ሰዓት ቅድም ኢልና እኹል ማይ እንተንሰቲ ይምረፅ ብፍላይ እንተተኻኢሉ ኣብ ቀትርን ብበዝሒ ድማ ንግሆ ካብ ምድቃስና ክንትስእ ተለና ቅድሚ ቁርሲ እንተንሰቲ ይምረፅ ንግሆ ቅድሚ ቁርሲ ማይ ምስታይ ዝበለፀ ተመራፅነት ኣለዎ ናብቲ ጉዳይና ምስ ቆርበት ተታሒዙ ዘለዎ ጥቕሚ ክንርኢ እንተለና ድማ ንቆርበትና ብዙሓት ጥቕምታት ይህበና እዩ እቲ ቀዳማይ ምስ ምድራቕ ተታሒዙ ዝህበና ጥቕሚ እዩ ብፍላይ ኣብ ቆርበትና ናይ ምድራቕ ፀገም ንኸየጋጥመና ዝሕግዘና እዩ ብፍላይ ኣብ ገፅና ፈፀጋ ንኽወፅእ ካብ ዝገብሩ ምክንያታት እቲ ሓደ ምድራቕ ወይ ከዓ እኹል ፈሳሲ ኣብ ቆርበትና ዘይምህላው እዩ ኣብ ውሽጥና ዘለው ርስሓት ነቶም ኣብ ቆርበትና ዘለው ነኳላት ይዓብስዎም እዮም እዚ መዓዝ እዩ ኣብ ቆርበትና እኹል ፈሳሲ ኣብ ዘይህልወሉ ግዜ እዩ እዞም ነኳላት እንተተዓቢሶም ድማ ምስ ናይ ቆርበት ፀገም ንኣብነት ፈፀጋ ከቃልዕና ይኽእሉ እዮም ስለዝኾነ ቆርበትና ንኸይደርቕ እኹል ማይ ክንሰቲ ኣለና እኹል ማይ እንተሰቲና ድማ ቆርበትና ኣይደርቕን ቆርበትና እንተዘይደሪቑ ድማ ነኳላት ቆርበትና ኣይዕበሱን ኣብዚ ግዜ ፈፀጋን ካልኦት ናይ ቆርበት ፀገማትን ኣየጋጥሙናን ማለት እዩ
እቲ ካሊእ ንሪኦ ድማ እኹል ማይ ክንሰቲ እንተለና ኣብ ሰውነትና ዘለው ስራሕቲ ብፅቡቅ ንክሰርሑ ይገብር እዩ። ንኣብነት ምሕቃቅ ምግቢ፣ ምዝውዋር ደምን ካልኦት ኣብ ሰውነትና ዘለው ኩሎም ምንቅስቃሳት ጥዕንኦም ብዝተሓለወ መንገዲ ስርሖም ንክሰርሑ ይገብር እዩ። ንኣብነት ምሕቃቅ ምግቢ ጥዕንኡ ዝተሓለወ እንተኮይኑ ዘየድልዩ ርስሓታት ካብ ሰውነትና ተፀሪጎም ንክወፁ ይገብር እዩ። ኣብ ሰውነትና ዘለው ርስሓት ድማ ካብ ሰውነትና እንተወፂኦም ምስ ርስሓት ተታሒዞም ከጋጥሙና ዝኽእሉ ንኣብነት ቅድም ኢለ ዝሓበርኩልኩም ኣብ ቆርበትና ዘጋጥሙ ነቶም ናይ ቆርበትና ነኳላት ዝዓብሱ ረስሓት ንክነውግድ ይሕግዘና እዩ። ስለዝኾነ ብርስሓት ምክንያት ኣብ ሰውነትና ዘጋጥም ፀገም ኣይህልውን ማለት እዩ። እቲ ካሊእ ንሪኦ ጥቕሚ ማይ ድማ ምስ ናይ ቆርበት ምእራግ ዝተተሓዘ ጥቕሚ እዩ። ኣብ ሓደ ሰባት ሪኢኹም እንተኮይንኩም ኣብዘይ ዕድሚኦም ቆርበቶም ናይ ምእራግ ፀገም ዘጋጥሞም ሰባት ኣለው። ገና ቆልዑት እንዳሃለው ናይ ዓብይ ሰብ ቆርበት ዝሓዙ ዝመስሉ ሰባት ኣለው። እዚ ዓይነት ፀገም ድማ ምስ ናይ ምድራቅ ቆርበት ዝተተሓዘ ፀገም እዩ። ናይ ቆርበት ምድራቅ ዘጋጥመና ድማ እኹል ማይ ብዘይምስታይ ዝመፅእ ፀገም እዩ። ስለዝኾነ እኹል ማይ ብምስታይ ናይ ቆርበት ምድራቅ ክትከላኸሉለኩም። ቆርበትና እንተዘይደሪቁ ድማ ኣብዚ ዕድመና ናይ ዓብይ ሰብ ቆርበት ንኸይንሕዝ ከላኸለልና እዩ። ስለዝኾነ ማይ ብበዝሒ ትሰትዩ እንተኮይንኩም ቆርበትና ንኸይደርቅን ቆርበትና ዘድልዮ ኒውትረንት ክረክብን ማይ ልዑል እጃም ይዋፃእ እዩ። ስለዚ እኹል ማይ ኣብዚሕኩም ክትሰትዩ ኣለኩም። ኣብ መወዳእታ ንሪኦ ድማ ሕማም ናይ ምክልኻል ዓቕሙና ንክውስኽ ይገብር እዩ። ካብዚ ብተወሳኺ ክብደት ሰውነትና ንክቐንስ ዝጠቅም እዩ። ክንጠቃልሎ ከለና ማይ እዞም ቅድም ኢለ ዝሓበርክዎም ብዙሓት ጥቕምታት ዝህበና ምዃኑ ፈሊጥኩም እኹል ማይ ኣብዚሕኩም ክትሰትዩ ኣለኩም። ብፍላይ ድማ ንጉሆ ቅድሚ ቁርሲ ብምስታይ ዝበለፀ ጥቕሚ ኣብ ዝሓፀረ ግዜ ክትረኽቡ ትኽእል ኢኹም። ነዚ ኢለ ናይ ሎማዓንቲ መደበይ በዚ ክዛዝም ካብ ናይ ሎማዓንቲ መደበይ ዝኾነ ሓድሽ ነገር ከም ዝሓዝኩም ተስፋ ይገብር። ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ብምንካእን ክተተባብዑናን ስድራ ክትኮኑናን ብክብሪ ንሓትት። መደብና ናብ ብዙሓት በፂሑ ተምህርቲ ንክወስድሉ ላይክ ሼር ግበርዎ። ሓሳብ ርእቶኹም ብኮሜንት ተብፅሑና። ብካሊእ መደብ ብካሊእ ሓሳብ እስካብ ንራኸብ ሰላምን ጥዕናን ንኩላትና ይቀኒለይ።